ኣብ ኢቢሲ ዝቐረበ ስምዒታዊ ድራማ ተዓዘብቲ የላግጽሉ ኣብ ውሽጢ ዝሓለፈ 24 ሰዓታት እቲ ብመጋበርያ ፕሮፓጋንዳ ስርዓት ብልጽግና ዝፍለጥ ናይ ኢትዮጵያ ብሮድካስቲንግ ኮርፖሬሽን ወይ ድማ ኢቢሲ ሓደ ሓድሽ ዓይነት ፖለቲካዊ ድራማ ኸርኢ ውዒሉ ኣሎ። እዚ ድማ ሰበስልጣንን ደገፍትን እቲ ስርዓት ሃንደበት ኣብ ቅድሚ ካሜራታት ቀሪቦም ስምዒታዊ ብምዃን ክነውዑ ምርኣይ እዩ። ተዓዘብቲ ከም ዝገለጽዎ እቲ ስርዓት ኣብ ዝተፈላለየ እዋናት ህዝባዊ ርእይቶ ንምቕያር ወይ ድማ ካብቲ ዘጋጥሞ ዘሎ ፖለቲካዊ ውጥረትን ጸጥታዊ ቅልውላውን ንምስዋር ንባዓት ሓርገጽ ከመይላ ክጥቀመሉ ጸኒሕ እዩ። እቲ ኣብ ኢቢሲ ዝተርኣየ ዘገርም ትርኢት ሰበስልጣን እቲ ስርዓት ክሳቐዩን ክነውዑን ብምርኣይ ህዝባዊ ድንጋጸ ንምርካብ ዝተገበረ ፈተነ ምዃኑ ይንገረሉ። እዚ ኣብያት ብልጽግና ተባሂሉ ዝጥቀስ ዘሎ ተርእዮ እቲ ስርዓት ብውሽጡ ዝርከበሉ ዘሎ ናይ ጭንቀት ኩነታት ዘንጸባርቕ ምዃኑ ፖለቲካዊ ተንተንቲ ይገልጹ። እቲ ኣብ ቅድሚ ካሜራ ዝግበር ንባዓትን ስምዒታዊ ምርኢታትን ነቲ ኣብ ባይታ ዘሎ ሓቀኛ ስቓይ ህዝቢ ዝሽፍን ዘይኮነስ ንፕሮፓጋንዳ ተባሂሉ ዝተዳለወ ድራማ ምዃኑ እዩ እቲ ትዕዝብቲ ዘመልክት። ኣውንዳ ስርዓት ብልጽግና ሰበስልጣን ብፍላይ እዋን ሽግር ወይ ውጥረት ስምዒታዊ ብምዃን ርእሶም ከም ግዳይ ወይ ድማ ከም ተቆርቆርቲ ህዝቢ ኸርእዩ ምርኣይ ልሙድ ተርእዮ ኮይኑ ኣሎ። እዚ ኣብ ዝሓለፈ 24 ሰዓታት ዝተርኣየ ፍጻመ ድማ መቐጸልታ ናይቲ ንህዝቢ ብስምዒት ንምድንጋር ዝካየድ ዘሎ ናይ ፕሮፓጋንዳ ወፍሪ ምዃኑ ተዓዘብቲ የነጽሩ። ሚስተር ኣሜሪካ ኣብ ሱዳን ተቓሊዑ ኣሎ። ወታደራዊ ኮንትራክተራት ኣሜሪካ ንሓይልታት RSF ክሕግዙ ከም ዝጸንሑ ተጋሂዱ። ሓደ ኣብ ቀረባ ግዜ ክሕተም ተወጢኑ ዘሎ ረቂቕ ጸብጻብ ሕቡራት ሃገራት ምስ ወታደራዊ ኮንትራክተራት ኣሜሪካ ዝተኣሳሰራ ነፈርቲ ነቲ ብሕቡራት ኢማራት ዓረብ ዝድገፍ ቁልጡፍ ደገፍ ሓይልታት ሱዳን ኣጽዋርን ዕሱብ ሰራዊትን ብስቱር ከገዓዕዛ ከም ዝጸንሓ ቃሊዑ። እዚ ሓበሬታ ኣሜሪካ ብወጊዕ ሰላም ክትሰብኽ እንከላ ብተዘዋዋሪ ግን ምስቶም ንሱዳን ዝሕምሱ ዘለዉ ሓይልታት ዝተኣሳሰሩ ኣካላት ኢድ ከም ዘለዎም ዘመልክት እዩ። ሱቱር በረራታትን ሚስጥራዊ መስመራትን እቲ ጸብጻብ ከም ዘረጋግጾ ነፈርቲ ቦይንግ 727 ንሓይልታት RSF ኣጽዋር ተተኮስቲ ዘመናዊ ሰብ ኣልቦ ነፈርቲ ከምኡ'ውን ተዋጋእቲ ንምብጻሕ ሱቱር መስመር በረራ ክጥቀማ ጸኒሐን። እዘን ነፈርቲ ካብ ካርቱም ንምስዋር ካብ ጫድ ኢንጄሜና ተበጊሰን ናብቲ ናይ RSF ቀንዲ ማዓስከር ዝኾነ ኒያላ ዳርፉርን ኩፍራ ሊብያን ሱቱር በረራታት የካይዳ ነይረን። ነቲ ስርሒት ሚስጥራዊ ንምግባር ድማ ብለይቲ ጥራሕ ይበራን ናይ መከታተሊ ራዳር ብምጥፋእ ካብ ቁጽጽር ይስወራን ከም ዝነበራ ተገሊጹ። እቲ ዝዓበየ መዘራረብ ኮይኑ ዘሎ ነጥቢ እዘን ነፈርቲ ምስ ናይ ቀደም ናይ ኣሜሪካ ፍሉይ ሓይሊ ኣባል ዝነበረ ስቲቨን ሻውሊስ ዝውነና ኩባንያታት ከም ኮንትራክተር ኤርዌይስ ዝበላ ዝተኣሳሰራ ምዃነን እዩ። እዚ ድማ ወታደራዊ ክእለትን ዓቕምን ኣሜሪካ ንጥቕሚ ሓይልታት RSF ይውዕል ከም ዘሎ ዘርኢ እዩ። ብተወሳኺ ካብ 1500 ክሳብ 2000 ዝኾኑ ዴዘርት ወልቭስ ዝተባህሉ ናይ ኮሎምቢያ ዓስዋት ሰራዊት ኣብ ኒያላ ተዋፊሮም ከም ዘለዉ እቲ ጸብጻብ ይሕብር። እዞም ዕሱባት ሰራዊት ብሓንቲ ኣብ ሕቡራት ኢማራት ዓረብ ትርከብ ግሎባል ሰክሪቲ ሰርቪስ ግሩፕ ዝተባህለት ኩባንያ ተቖጺሮም ዝመጽ እዮም። እዚ ብናይ ወጻኢ ኩባንያታትን ሃገራትን ዝካየድ ዘሎ ስቱር ናይ ኣጽዋር ምስግጋር ነቲ ሕቡራት ሃገራት ኣብ 2024 ኣብ ልዕሊ ዳርፉር ዘንበሮ ናይ ኣጽዋር እገዳ ብግልፂ ዝጥሕስ እዩ። እዚ ምንቅስቓስ ነቲ ሕቡራት ሃገራት ናይ ዓለምና ዝኸፍአ ሰብኣዊ ቅልውላው ክብል ዝጽዋዕ ዘሎ ህልቂት ሱዳን ዝያዳ ይጋድድ ኣሎ። እዚ ጸብጻብ ምስ ወጸ ዝተፈላለዩ ኣካላት እንተሳትፎኦም ክኽሕዱ ጸኒሖም ኣለዉ። እታ ኩባንያ ምስ ዝኾነ ዕሱብ ሰራዊት ርክብ ከም ዘይብላን ሕጊ ከም ዘይጠሓሰትን ገሊጻ ጫድ እዘን ነፈርቲ ካብ ሃገራ ክበራ ፍቓድ ከም ዘይነበረን ኣፍሊጣ ደቡብ ኣፍሪቃዊ መሻርክቲ ምስ RSF ዝተኣሳሰሩ ምንም ርክብ ከም ዘይብሎም ገሊጾም። ይኹን እምበር እቲ ብመርትዖታት ዝተደገፈ ጸብጻብ ሕቡራት ሃገራት እቲ ኣብ ሱዳን ዝካየድ ዘሎ ኩናት ብኸመይ ብናይ ወጻኢ ወታደራዊ መርበባት ይኹስኮስ ከም ዘሎ ዘቃልዕ ሓያል መርትዖ ኮይኑ ኣሎ። እዚ ድማ ኣሜሪካ ስለምንታይ ብስቱር አንጻር ሱዳን ክትሰርሕ ጸኒሓ ንዝብል ሕቶ ንጹር መልሲ ዝህብ እዩ። ኣብ ዞባ ካፋ ሓደ ውልቀ ሰብ ንገዛእ ሃፍቲ ከም ዝደፈረ ተገሊጹ። ኣብ ኢትዮጵያ ዞባ ካፋ ወረዳ ጊምቦ ቀበሌ ወከኣራባ ቡታ ተባሂሉ ኣብ ጽዋዕ ከባቢ ሓደ ሰንካ ምንዘስካሕክሕን ገበን ከም ዝተፈጸመ ተሓቢሩ። ብመሰረት ካብቲ ከባቢ ዝወፀ ጸብጻብ በረከት ስዩም ዝተባህለ ውልቀ ሰብ ኣብ መንበር ገዝኦም ኣብ ልዕሊ ገዛእ ሃፍቲ ረድኤት ስዩም ኣገዲዱ ጾታዊ ዓመፅ ከም ዝፈጸመ ተፈሊጠሎ። እዚ ብደረጃ ስድራ ቤት ጥራሕ ዘይኮነስ ንመላእ ሕብረተሰብ ዘሰንበደ ፍጻመ ኣብቲ ሃገር ሰፊኑ ዘሎ ማሕበራዊ ውድቀት
ዘርእዩ ተባሂለሎም እተው ኢትዮጵያ ተፈጢሩ ዘሎ ኩነታት ካብ ፖለቲካዊ ርግርግ ሓሊፉ ናብ ዝኸፍአ ማሕበራውን ቁጠባውን ሕሰም ይጓዓዝ ከም ዘሎ ብዙሓት ይገልጹ። እዚ ኣብ ልዕሊ ስድራቤት ዝፍጸም ዘሎ ዘስካሕክሕ ገበን መግለፂ ዘይርከቦ ሞራላዊ ውድቀት ምዃኑ ተገሊጹ። ብዙሓት ተዓዘብቲ ከም ዝሕብርዎ እዚ እዋን ዘብ ኢትዮጵያ ዘመነ ፍዳ ዘመነ ኩነኔ ዘመነ ካሒዳን ኮይነሎም ሕጊ ዘይብሉ ሓይልኻ ዝሰፈነሉን ክብርታት ስድራቤትን ሕብረተሰብን ዝተደወነሉን እዋን ብምዃኑ ከምዚ ዝበለ ኣሰንባዲ ገበናት ብተደጋጋሚ ይስማዕ ኣሎ። እዚ ፍጻመ እዚ ኣብቲ ሃገር ዘሎ ናይ ድሕነትን ጸጥታን ኩነታት አንቆልቂሉ ኣብ ዘለውሉ እዋን ደቂ ኣንስትዮ ኣብ ገዛእ ቤተን እኳ ውሕስነት ዝሰኣናሉ ኩነታት ከም ዝተፈጠረ ዘመልክት እዩ። 20 ኣባላት ሃገራዊት ጋንታ ኢትዮጵያ ሽወደን ዕቁባ ንምሕታት ተሰዊሮም ኣብ ከተማ ጉተንበርግ ሽወደን ኣብ ዝተኻየደ ዓለም ለኻዊ ውድድር ኩዕሶ እግሪ መንእሰያት ጎቲያ ካብ ክትሳተፍ ፀንሐት ሃገራዊት ጋንታ ኢትዮጵያ ድሕሪ ምዝዛምቲ ውድድር ዓብዪ ክሳራ ገጢምዋ። ብመሰረት ዝወፁ ፀብፃባት 20 ዝኾኑ ኣባላት እታ ጋንታ ተሰዊሮም ከም ዘለው ተረጋጊፅ ኣሎ። ፖሊስ ሽወደን ከም ዝገለጾ እቶም ዝጠፍኡ ደቂ ተባዕትዮ ኣብ መንጎ ዕድመ 14 17 ዓመት ዝርከቡ መንእሰያት እዮም። እቲ ዘገርም ድማ ተፃወ ጥራሕ ዘይኮኑስ ኣባላት ኣሰልጠንቲ ታጋንታ እውን ምስቶም መንእሰያት ብሓባር ተሰዊሮም ምህላዎም እዩ። እዚ ስጉምቲ እዚ እቶም ስፖርተኛታት ናብ ሃገሮም ካብ ምምላስ ኣብ ሽወደን ዕቁባ ንምሕታት ዝገበርዎ ውሳነ ምዃኑ ይእመን። እዚ ኣብ ሽወደን ዝተረኣየ ምስዋር ስፖርተኛታት ኢትዮጵያ ሓድሽ ኣይኮነን። ኣብ ዝተፈላለዩ ዓለም ለኻዊ ውድድራት ዝሳተፉ ኢትዮጵያውያን ስፖርተኛታት ብሰንኪ ኣብቲ ሃገር ዘሎ ዘይርግእ ፖለቲካዊ ኩነታት ቁጠባዊ ቅልውላውን ስእነት ሰላምን መድረኻት ስፖርት ከም መውፅእ መስኮት ክጥቀሙሉ ፀኒሖም እዮም። እዚ ኣብ ልዕሊ መንእሰያት ዝረአ ዘሎ ናይ ምስዋር ስጉምቲ ኣብ ኢትዮጵያ ዘሎ ተስፋ ናይ ምቁራጽ ኩነታት ዘንጸባርቕ ምዃኑ ተዓዘብቲ ይገልጹ። ዕድሜኦም ገና ትሕቲ 18 ዓመት ዝኾኑ መንእሰያት ምስ ሰልጠንቶም ኮይኖም ዕቁባ ክሓትሙ ውሳኖም እቲ ኣብቲ ሃገር ዘሎ ፀገም ክስካብ ክንደይ ሱር መሰረት ከም ዝሰደደ ዘመልክት እዩ። ኣብዚ ሕጂ እዋን ፖሊስ ሽወደን ነቲ ጉዳይ ይከታተሉ ከም ዘሎን እቶም መንእሰያት ንመስርሕ ዕቁባ ንምጅማር ናብ ዝምልከቶም ኣካላት ከም ዘምርሑን ይግመት። መበል 8 ዓመታዊ ዋዕላ ሃገራዊ ማሕበር ካቶሊካዊ ትምህርቲ ጽኑዕ መሰረት ንቅድሚት ብራእይ ብዝብል መሪሕ ቃል ኣብ ዳላስ ተኸፊቱ። መበል 8 ዓመታዊ ዋዕላ ሃገራዊ ማሕበር ካቶሊካዊ ትምህርቲ ጽኑዕ መሰረት ንቅድሚት ብራእይ ብዝብል ሓያልን እዋናውን መሪሕ ቃል ኣብ ከተማ ዳላስ ግዛኣት ቴክሳስ ብወግዕ ተኸፊቱ። እቲ ዋዕላ ብንጹር ተልእኾን ሓያል ድርኺትን ዝተጀመረ ኮይኑ ኣብቲ ናይ መኽፈቲ ስነ ስርዓት ብዙሓት መራሕቲ ትካላት ምሁራንን መሻርክትን ተረኺቦም ኣለዉ። እቲ ጽኑዕ መሰረት ዝብል መሪሕ ቃል ነቲ ትካል ካብ ዝምስረት ጀሚሩ ዘጥረዮም ክብርታትን ዓወታትን ዘመልክት ክኸውን እንከሎ ንቅድሚት ብራእይ ዝብል ድማ ነቲ ኣመፃን ዘጋጥሙ ቡድሆታት ንምስጋርን ንምዕባልን ዘለዎ ድልውነት ዘንጸባርቕ እዩ። ኣብቲ ዋዕላ ዝቐረቡ መደረታት እቲ ትካል ካብ ዝሓለፈ ተመክሮኡ ብምምሃር ንመጻኢ ወለዶታት ዝኸውን ዝሓሸን ዝማዕበለን ኣሰራርሓ ንምዝርጋሕ ዘለዎ ጽኑዕ እምነት ዘጉልሑ ነይሮም። እዚ ተኸታተልቲ መዓልታት ፀንሐ ዋዕላ ዝተፈላለዩ ሰሚናራትን ናይ ተመክሮ ምልውዋጥ መደባትን ከም ዘጠቃልል እውን ተፈሊጥ ኣሎ። እዚ ከምዚ ኢሉ እንከሎ ኣብ ንኡስ ዞባ ሃይኮታ ንስድራ ቤት ስዋኣት ገንዘባዊ ሓገዝ ተዓዲሉ። ኣብ ንኡስ ዞባ ሃይኮታ ዝርከቡ ሰራሕተኛታት መንግስትን ኣባላት ማሕበረሰብ ንግድን ብጠቕላላ 400,000 ናቕፋ ብምእካብ ንስድራ ቤት ስዋኣት ሓገዝ ሂቦም። እቲ ብወገንዞም ዜጋታት ዝተበርከተ ገንዘባዊ ሓገዝ ኣብቲ ንኡስ ዞባ ዝርከባ 12 ምምሕዳራዊ ከባብታት ንዝነብራ 80 ስድራ ቤት ስዋኣት እዩ ተዓዲሉ። እዚ ተበግሶ እዚን ዝኽሪ ስዋኣት ንምኽባርን ንስድራ ቤቶም ንምድጋፍን ካብ ዘለዎም ጽኑዕ መብፅዓ ዝነቐለ ምዃኑ ተገሊጹ። መገዲ ኣየር ኢትዮጵያ ብኤርትራ ተዓጊቱ ዘሎ ገንዘቡ ክምለስ ከም ዘይከኣለን ናይ ትኬት ዋጋ ወስኽ ከም ዝገብርን ኣፍሊጡ። መገዲ ኣየር ኢትዮጵያ ብኤርትራ ተዓጊቱ ዘሎ ገንዘቡ ብሰንኪ ዘሎ ፖለቲካዊ ምስሓብን ምቁራጽ ሕጋዊ መስርሕን ክምለስ ከም ዘይከኣለ ዋና ፈጻሚ ስራሕቲ ትካል ኣፍሊጦም። ዋና ፈጻሚ ስራሕ መገዲ ኣየር ኢትዮጵያ ብዝሃብዎ መግለጺ ሕጂ ዘሎ ርክብ ኢትዮጵያን ኤርትራን ጥዕና ዘለዎ ኣይኮነን፣ በዚ ምክንያት ድማ እቲ ጉዳይ ኣብ ዘለዎ ደው ኢሉ ይርከብ ኢሎም ነቲ ጉዳይ ናብ ቤት ፍርዲ ወሲዶሞ ከም ዝነበሩ ዝጠቐሱ ዋና ፈጻሚ ስራሕ ብሰንኪ ዝተወሰደ ፖለቲካዊ ውሳነ ግና እቲ ቤት ፍርዲ ክንቀሳቐስ ከም ዘይከኣለን እቲ ገንዘብ ኣብ ባንክታት ኤርትራ ተዓጊቱ ከም ዘሎን ገሊፆም ተመሳሳሊ ፀገም ኣብ ሩስያ እውን ከም ዘጋጠሞም ብምጥቃስ ንምፍትሑ ፃዕርታት ይግበር ከም ዘሎ ኣረዲዮም። ብተወሳኺ መገዲ ኣየር ኢትዮጵያ እዋን በዓላት ከም በዓል ቁልቢ ገብርኤል ላሊበላን ጎንደርን ኣብ ዝግበሩ ናይ ውሽጢ ሃገር በረራታት ክስካብ 50 ሚእታዊት ዝበፅሕ ወስኽ ዋጋ ትኬት ከም ዝገብር ኣፍሊጡ ኣሎ። እዚ ወስኽ እዚ ዝግበረሉ ምክንያት እተን ነፈርቲ ተሳፈርቲ ኣብፅሐን ክምለሳን ከለዋ ብባዶኦን ስለ ዝምለሳ ነቲ ዝፍጠር ክሳራ ንምሽፋን ተባሂሉ ዝተወሰደ ስጉምቲ ምዃኑ ተገሊጹ። ይኹን እምበር እዚ ወስኽ እዚ ቀዲሞም ትኬት ኣብ ዝቆረፁ ተጓዓዝቲ ከም ዘይሰርሕ ኣቢሩ ኣሎ።
بخال وجن دما بتقى خبابتات تجراي طابيات درون كم استتخلى تسميع الله اتن موافر درون استهانت سلم بوتاتات قدم حجب استخايدو خينات بوزح وتادراو نفرت زيت تانا قداين ناب تجراي قربار حقتاب زلوان كبابتات سسرحو سوخ ساق موافر درون دما اتتسقي زلو خينات حوحات المنقست إثيوبيان زملكت يو تباهيل اللون اتن موافر درون بدوا وانفت تجراي كوينان اتحد استتخلى لاليبلا كباب مخانو تتصبصيب الله اتخالاي دما بوجن كل العفار جفرا بستبها لكباب مخانو منجتات زينات تصبصيبهم اللو ازوم كل تكبابتات موافر درون سراويت إثيوبيا تغيروم استمرصلو مخنيات بعين وتادراو ربحاتات كم زخونن كاب تግራይ كمص ዝخل ስጋት ንምክልኻል بقرባ ወታደራዊ መጥቃዕቲ ንምፍጻም ዝዓለመ ከም ዝኸውን ተገሚት ኣሎ أمريكا مس إيرتران جبسن تجبر زلا ركبات ترى إثيوبيا زعلم لفنت خمسة كونه أفليتا كم زفلت جبسي بجداي فلجباي إيرتراد ما بجداي كح بحر مس إثيوبيا ودبلوماسا وتاريخ بزاتوا نوح جزيرة طيران زلوا خوينان أتنكل تهجره الدم بزحالة فقارب أوان تدقق مركبات بمقبار جداي كح بحر نتن مستبحر زدوا بهجرات ترى زملكات بمبال بتزوارنا إثيوبيا زعلم مجلس خوت عن كلوا جبس دمان على ونتن جزات وحد نتن إيرترا لوا دقف قليت أنا رايام أب كم زخونتها دما منستر وصع قديات إيرترا أب جبت أب زبط حلو مسام محر دونالد ترامب أب قديات عربن قديات أفريقيا مسعود بولوس كرخون كلو بتوسخ مسعود بولوس مس منستر وصع قديات جبت إتراخي بيو دحر تم محر دونالد ترامب أب قديات عربن هاجرات أفريقيا مس منسترات وصع قديات إيرترا جبت زجبرا ركب بقول مع كنه زينا أمريكا نتي تصار إثيوبيا استودوا لفنتي أتانا جداز بالتصاب كزرقح ترى زنبره خوينو حجج ما زمخار مالت مسعود بولوس بمنقد علاو ناي محبراو قصات انترنت حسابو غيرو نتزوص صبصاب كاب حق زرحقن ني امريكا دبلوماسيا بقرنا افريقيا دما كاب كوننت وصاز تمزز بمبال قليصو نتا امريكا صار اثيوبيا زخونه لفنتيات انا غيدا زبل صبصاب دما زيقولع زيدل نغرات ندادي زنزحن زنها هرني بمبال ونقليصو مسعود بولوس ابتي اوصيو زل مغلص وسيخو امريكا مس اثيوبيا دما كلن هاجرات ملاك قرنا أفريقيا سفح زوبا قح بحرن بمتحببار حبراو قدامنتات نمسقاميا تسرح مسحاد زوباو مشارخ تزقبر ركب دما أولع لخال مشارخ تنابط لخت امزازي بلون دبلوماسني أمريكا تفاطت توجنات مفتار ويمفل لاين معماق يكونن مس كلهم مشارختي بهانات من قد مسرح قجت نمكل خال النبار سلام تصطان نمدلدالني بمبال اتبوغن قال مع كنه زوت صبصاب كو حق زرحقن متامزازن كبل قلي ولو كم زفلت أب زحلف أربع معلتات مسعود بولوس مسنا إيرتران جبسن منسترات وصا قداه دحر مرخبو أمريكا مس إيرترات جورا زلا مقرب بستتحزة بوجنا إثيوبيا مع كناتن مسلف بالصقنا قربه زلوم ناي محبراو قصات إنترنت نتفتن أمريكا صار إثيوبيا زخونه لفنتي تدقفالا زبل تقاومو خصمو ترايوم زنبرو خوينوم كالوت كاو إثيوبيا وصا زخونه مع كنه دما أمريكا صار إثيوبيا زخونه لفنتي محزنت مسرتالا زبل صبصابات زرقح ترى نيريو بزد ما مسعود بلوس نتتصبصابات كاو حق زرحق مخانو قليص الله حيل أير إثيوبيا زي فلت درونات أبي كبابي مقلن عفارن ترأيان كبل حدش ريبورت حيزو خمس قربة تقريصو نابل لعلوت عزسي سراويت مكالخال إثيوبيا زقربة ريبورت كم زملاختم تي بجنرال يرما مرقاسا زمرح حيل أير إثيوبيا أب سمايات مقالن كل العفارن كاب ناتي أفلت أو زخونا درونات ينكسا أصالوا كبل كخصص ويقع ريبورت قربه ترايلهم سرعات بلصقنا بزحز وان تقوصاصير ومزركبو ناي تكنولوجي عقمتات اب كالي حيل زاتو يمسلو حيلا ير إثيوبيا وسمايات تግራይን ዶብ ኤርትራን ቁጥጥር ከምሳነ ተገሊጹ بجنرال المامر داسا زمر حيلا ير إثيوبيا مننتن زي تفلت ድሮናት ኣብ ሰማያት መቀለን ክልል ዓፋርን ብምውፋር ኣብ ልዕሊ ሰላማውያን ሰባት ስጋት ይፈጠር ከም ዘሎ ተሓቢሩ እዝን ቴክኖሎጂ ድሮናት ንመጥቃዕቲ ውሽጢ ሃገር ክጥቀመሉ ፀንሐ ሓይላ ኣየር ኣብዚ ሕጂ እዋን ግን ኣብ ከቢድ ወታደራዊ ማሕንቆ ወዲኡ ከም ዘሎ እዋናዊ ፀብፃባት የመልክቱ ሎሚ ካብ ዝወፁ ሓበሬታታት ከም ዝተረጋገፀ ላዕለዎት ሓለፍቲ ሓይሊ ኣየር ኢትዮጵያ ኣብ ሰማያት ትግራይን ዶባት ኤርትራን ዘለዎም ቁፅፅር ሙሉእ ብሙሉእ ከም ዝጠፍአ ይግለጽ ኣሎ እቶም ሓለፍቲ ከም ዘመልክትዎ ኣብቲ ከባቢ ዝንቀሳቐሳ ነፈርቲ ብተደጋጋሚ ምጥላፍን ምስሓ ሲግናላትን የጋጥመን ብምህላው ነቲ ክልል ክቆፃፀርዎ ከም ዘይከኣሉ ተኣሚን ኣሎ እዚ ፀገም እዚ ኣብ ስራሓት በረራን ወታደራዊ ምንቅስቃስን ዓብዪ ስንባደ ፈጢሩ ይርከብ እዚ ሕጂ ዝረአ ዘሎ ምስሓ ሲግናላትን ስእነት ቁፅፅርን ከምቲ
ትማል ካብ ዝተፈላለዩ ምንጭታት ዜና ዝተረኸበ ሓበሬታ ብሓይሊ ኣየር ኤርትራ ዝተገበረ ወታደራዊ ሓገዝን ቴክኒካዊ ጣልቃ ምእታውን ዝተፈጠረ ምዃኑ ይግለጽ። እዚ ድማ ነቲ ሰማያዊ ዓብላልነት ኣለና እናበለ ክምካሕ ፀንሐ ስርዓት ብልጽግና ናብ ዓብዪ ድንጋፅን ኣውያትን ቀይርዎ ኣሎ። ስርዓት ብልጽግና ሰማያት ኢትዮጵያ ውሑስ እዩ ሙሉእ ዓብላልነት ድማ ኣለኒ ብምባል ክዛረብ እኳ እንተፀንሐ ሕጂ ግና እቲ ኩነታት ተገልቢጡ ብሰንኪ ዘጋጠሞ ቴክኒካዊ ውድቀትን ናይ ደገ ፀቕጥታትን ኣብ ሰማያት ትግራይን ዶብ ኤርትራን ዋላ ሓንቲ ክገብር ከም ዘይከኣለ ተሓቢሩ እቲ ሰማያዊ ሓይሊ እናተባህለ ዝዝመረሉ ዝነበረ ትካል ሎሚ ሰማያት ክከላኸል ብዘይምኽኣሉ ናብ ኣውያትን ፀበባን ተቐይሩ ከም ዘሎ ወታደራዊ ተንተንቲ ይገልጹ። እዚ ምንቁልቋል ሓይሊ ኣየር ኢትዮጵያ ኣብቲ ዞባ ዘሎ ወታደራዊ ሚዛን ይቕይሮ ከም ዘሎን ንስርዓት ብልጽግና ድማ ዓብዪ ስጋኣት ከም ዘውደቆን ይግለጽ ኣሎ። أول حين أتودينا أنا عبيد أسفل مخنياتو بوليتيكال تسعير إيو أنتو دقافي قلصو نيرو تناب تقرأي زول حيل ما تسعير إيو حيلنا مترنافن موقع عني تليفون نمبر كنا أتو نخلينا إلى إذا أمن هذا بوليتيكال سعرنا يمينا نأي نفحيتو إزي نفحيتو أبز خدتو قصلي كلمة تغير يا مننا تاقني تغير أب قتاليا قتل تأتي قتاليا تخون أبجع قتل تأتي أبجع تخون أبقيه قتل تأتي قيه تخون ኤርሚያስ ኣማራን ጻርቶም ጸረ ትግራይ ዝኾኑ ሓይልታት ብሚድያ ክምከት ጻውዒት ኣቕሪቡ ንጡፍ ተጣባቒ ፖለቲካዊ ጉዳያት ኤርሚያስ ኣማረ ንህዝቢ ትግራይ ኣብ ዘመሓላለፉ ህፁፅ መልእኽቲ ኣንጻርቶም ህልውና ትግራይ ሓደጋ ንምውዳቕ ዝሰርሑ ዘለዉ ጸረ ህዝቢ ሓይልታት ብኩሉ ዓቕምታት ሚድያ ክለዓል ጸዊዑ ኤርሚያስ ኣብ መልእኽቱ እቲ ኣብ ስልጣን ዘሎ ሓይሊ ማሕዮ ኮይኑ ዝበለየን ብተግባር ድማ ቀንዲ ጸላእ ህዝቢ ትግራይን ምዃኑ ኣገንዚቡ ብፍላይ ነቲ ባህላዊ ጀነራል ብምባል ጽውዖ ሓይሊ ቀንዲ ዕላምኡ ንመንነትን ክብርን ተጋርን ምድምሳስ ዝዓለመ ምዃኑ ብምጥቃስ ህዝቢ ትግራይ ብንቕሓት ክቃለሱ ከም ዝግባእ ኣተሓሳሲቡ እዚ ሓይሊ እዚ ጸረ ትግራይ ምዃኑ ፈሊጥኩም ብኩሉ ሚድያዊ ሰራሕትኩም ኣንጻር ዝበሃላዊ ጀነራል ክትለዓሉ ይግባእ ዝበለ ኤርሚያስ እቲ ዝካየድ ዘሎ ናይ ሓበሬታን ፕሮፓጋንዳን ኩናት ብጥንቃቐ ክምከት ከም ዝግባእ ኣገንዚቡ እዚ ጻውዒት እዚ ኣብቲ ዞባ ወጥሪ ሰፊኑሉ ዘሎ እዋን ምምሕላፉ ነቲ ኣብ ትግራይ ዘሎ ናይ መኸተ መንፈስ ንምሕያል ዝዓለመ ምዃኑ ተንተንቲ ይገልጹ። ብተወሳኺ ኤርሚያስ ኣብቲ ዘመሓላለፎ መልእኽቲ እቲ ኣብ ልዕሊ ተጋሩ ዝካየድ ዘሎ ናይ ጽልኢ ፕሮፓጋንዳን ፖለቲካዊ ጸቕጥን ንምምካት ህዝቢ ብኩሉ ዓቕሚ ኩናት ክኸፍት ኣተሓሳሲቡ